ሰላም ክቡራት ተኸታተልትና እንኳዕ ብድሓን መጻእኩም ክብል ይደሊ ይስማዕ እንተሃልዩ ይስማዕ ኣሎ እሞ በሉኒ ኣብ ኩልኩም ሸር ግበሎም ቅልጥፍ ኢሎም እቲ መደብና ቅልጥፍ ኢና ክንጅምር ኣይ ቲንክ ይስማዕ ኣሎ ድምፂ እኳ ሸር ግበሎ እሞ ኣገዳሲ ዝኾነ መደብ ስለ ዘለና ቅልጥፍ ኢልና ናብቲ መደብና ክንሓልፍ መታን ታንኪ ሶ ማች ድምፂ እንተትሒቱ ወይ ገለ ግን ኣብቲ ናይ ኮመንት ሴክሽን ወይ ኣብቲ ናይ ቻት ሴክሽን ክትፅሕፉለይ ትኽእሉ ኢኹም ታንኪ እንኳዕ ብድሓን መጻእኩም ኩልኩም ከ እሺ ታንኪ ሃይለ ቀጢፍኩም ምፃእኩም ብልቢ የመስግን ኣዝዩ ኣገዳሲ ዝኾነ መደባት እዩ ዘለዎ ስቶክ ማርኬት ከም ቅድሞ ክሳብ ሕጂ ውስኽ እዩ ዘሎ ኣብ ዝሓለፈ ካብቲ ናይ ዩቲዩብ ሴክሽን ፅሒፈልኩም ነይረ ዝቕንስ መሲልኒ ነይሩ ኣነ ሓቂ ሓይሽ ከምቲ እቲ ኢኮኖሚ ግን ብፍላይ ኣብዚ ናይ ግዜ ፖለቲክስ ክመፅእ ከሎ ፅቡቅ ውፅኢት ዝመፃሉ ዝበዝሐ ግዜ ኣይሓመቐን ከዓ ፅቡቅ መፂኡ ኣሎ ከምዚ ንሪኦ ዘለና ኦፍ ኮርስ ዩር ቱ ዴት ኣብዚ ዓመት እዚ ዝካየድ ዘሎ ሶፋር ክሳብ ሕጂ እንተሪኢናዮ ካብዚ ማይክሮሶፍት ጀሚርና ክዕብየልኩም ሶሪ ኣብዚ ዓመት እንተሪኢናዮ ማይክሮሶፍት ሓንቲ ካብተን ዝዓበያ ትካላት ኮይና ዘላ ኣብዚ ግዜ እዚ 14 ኦፍ ኮርስ ሓንቲ ካብተን ዝዓበየት ኣብዚ ግዜ እዚ ማለት እዩ ኤንቪድያ ከባቢ 9% ኣሎ እዚ መምፅኤ እንታይ እዩ ኦፍ ኮርስ ኣፕልን ተስላን እንተሪኢናዮ ግን ክልቲአን ዳውን ኮይነን ኣለዋ ብፍላይ ተስላ ኣብዚ ዓመት እዚ ጥራይ 31% ወይ ከዓ 31 ሚእታዊት ጎዲላ ኣላ ማለት 1000 ዘዋፍር ከ 700 ምኾነ ማለት እዩ ስለዚ እንታይ ክብል ደልየ ብሓፈሻ እቲ ቁጠባ ብፅቡቅ ከም ዘሎ ከም ዝሪኦ ዘለና ግሪን ኩሉ ቀጠልያ ኣሎ ኩሉ መክሰብ ተረኺብዎ ምኾነ ነይሩ ማለት እዩ ኩሉ ግዜ ዝደጋግማ ብፍላይ ኣብ መጀመርያ ዳይቨርሲፊኬሽን ትብል ቃል እያ ምዝናቕ ትብል ማለት እዩ ምዝናቕ ማዕረ ከመይ ኣገዳስነት ከም ዘለዎ ክትፈልጡ ተረዲኹም በዚ ክትሪእዎ ትኽእሉ ኢኹም ንምንታይ እዩ ንኣብነት ኣብ ኤንቪድያ 1000 እንተዋፊርካ ኣብቲ መጀመርያ ዓመት ማለት ክጅምር ከሎ ኣብ ተስላ 1000 እንተዋፊርካ ክንደይ ምኾነልካ ነይሩ ዝብል ሕቶ እዩ ክመፅእ ምክንያቱ ኣብ ክልተ ትካላት ኣዛኒቅያ ኣለካ ሕጂ ጀስ ንእሽተይ ቁፅሪ ክጥዕመልና ሸር ክገብረልኩም ሞ ናብቲ ዜናታት ከኣትየ ኦፍ ኮርስ ኢንተረስት ሬት ኦፍ ኮርስ ትንክፋቢል እየ ዝነበርኩን ክንተክፎ ክንፍትና በታ ዳይቨርሲፊኬሽን ምዝናቕ ማዕረ ከመይ ኣገዳስነት ማለት ስቶክ ማርኬት ዝበዝሐ ሰብ ገንዘብ ይኸስር እዩ ገንዘብ ክተጥፊኢኻ ገለ ዝብል ወረታት ወይ ከዓ ዘረባታት ስለ ዘሎ እየ ኤንቪድያ 9% ክትውስኽ ከላ ተስላ ከዓ 30% ንብሎ 31 ነይሩ 30% እንታይ ኮይና ማይናስ ኮይና ወይ ከዓ ኣሉታዊ ውፅኢት ከተምፅእ ክኢላ ማለት እዩ ሕጂ ኣብዚ ኣብ መጀመርያ $1000 ዩኤስዲ ንብሎ እንተተዋፍር ነርካ ኣብዚ 1000 ዩኤስዲ እንተተዋፍር ነርካ እቲ ውፅኢት ገንዘብካ ክንደይ ምኾነ ነይሩ ዝብል ሕቶ እዩ ምዝናቕ ማዕረ ክንደይ ኣገዳስነት ከም ዘለዎ ክሕብረኩም ስለ ዘለኹ እየ ኦፍ ኮርስ 9% ናይ 1000 ፍሉጥ 9900 ክኾነልካ እዩ ማለት እዩ እዚ 1000 ዘዋፍር ከ ከዓ 300 ክጎድሎ እዩ ስለዚ 700 ክኾነልካ እዩ ጠቕላላ 2600 ምኾነልካ ነይሩ ክንደይ ካዋፊርካ ንስኻ 2000 ካዋፊርካ ምክንያቱ 1000 ኣብ ተስላ 1000 ከዓ ኣብ ኤንቪድያ ኣዋፊርካ ኣለካ ስለዚ ፕሮፊት ናትካ ክንደይ ኮይኑልካ ኣሎ ኣብዚ ፕላስ 600 ምኸሰብካ ነርካ ኣብዚ 3 ወርሒ 6 ወርሒ ኦፍ ኮርስ ኣብ ኩሉ ኣብ ኤንቪድያ ተተዋፍሮ ነርካ ዳብል ምኾነ 2000 ዘዋፍርካ 3800 ምኾነ እንደኾነ ግን ኩሉ ግዜ ከምኡ ይመፀልካ ማለት ኣይኮነን ኣብ ተስላ ኩሉ ተተዋፍሮ ነርካ ብዙሕ ገንዘብ ምጎደለ ነይሩ ማለት እዩ ስለዚ ምዝናቕ ዝመስልዎ የለን ክብል ስለ ዝደለኹ እየ እምበር ብሓፈሻ ኣብዚ ናይ ኢኮኖሚ እንተሪእናዮ ግን is doing fine ወይ ከዓ ፅቡቅ ኣሎ ማለት እዩ ብፍላይ ተን ዓበይቲ ትካላት ምስ ናይ ኤኣይ ምስ ናይ ቴክኖሎጂ ዝተተሓሓዛ በዓል መታ ፌስቡክ ኢልና ንፅውዐን ጉግል ኦፍ ኮርስ ከምዚ ድል ኣይኮነን ግን 7% ኣብ ውሽጢ 3 ወርሒ ብዙሕ እዩ ውሕድ ኣይኮነን 7% ክትረክብ እንተኽኢልካ ንዓመት is fine ከምዚ ሕማቕ ኣይኮነን እቲ ቁፅሪ ማለት እዩ ኣብዚ ለና ከባቢ 32 ዝወሰደ ብሓፈሻ እቲ ናይ ቴክኖሎጂ ግን ፅቡቅ ውፅኢት የምፅእ ኣሎ ማለት እዩ ስለዚ እንታይ ንምባል ኢለ ኣብዚ ናይ ሓደ ዓመት ክኸውን ከሎ ኦፍ ኮርስ ዝበዝሕ ዜናታትና ናይ ሓደ ሰሙን ኢና ነምፆ ኣብ ውሽጢ ሓደ ሰሙን እውን ከም ዝሪኦ ዘለና ማይክሮሶፍት 3% ሓፍ ክትብል ከላ ኤንቪድያ 7% ናይ ዋን ዊክ ማለት እዩ ካብ ሶኒ ክሳብ ዓርቢ ዝነበረ ዝሓለፈ ሰሙን ሕማቕ ውፅኢት ኣምፂኣ ሓንቲ ካብትያ ናይ ቺፕስ ወይ ከዓ ምስ ናይ ኤኣይ ዝተተሓሓዘ እዛ ናይ ኤቢጂኤ ወይ ከዓ ብሮድኮም ትብል ሓንቲ ትካል ከተዋፍረላ ትኽእል ኢለ ኣምፅያ ነይረ ቅድሚ ሕጂ ከማ እንተሪኢኹማ ንሳን ባዕላስ ከባቢ 10% ወሲኻ ዝሓለፈ 10% ተቐኒሳ ኣማሪሳ ተላ ማለት ኣብ ውሽጢ ሓደ ሰሙን ስለዚ ካብዚ ዘለዋ ትካላት ዳርጋ ዝበዝሓ ፅቡቅ ውፅኢት ከምፅኣላ ይኽእል እየን ኣብዚ ዓመት ይኹን ኣብ ዝመፅእ ዘሎ 5 ዓመታት ብሓፈሻ ክንሪኦ ኦፍ ኮርስ ኤኤምዲ ወሪዳ ኣላ ናይ ግድን እዩ ምውራድ ምድያብ
لونج تيرم كنري خلنا وي شدش ورحي عامت 3 عامت 5 عامت كنصبي خلنا ግን دحان ዝኾነ ውፅኢት ከምፃ ተፅቢት ዝግበረን እዘን ሰሚ ኮንዳክተርስ ዝብላ እየን ማለት እዩ ስለዚ ኣብዚ ናይ ሎማዓንቲ ትምህርትና ክቡራት ኣሕዋት ኦፍ ኮርስ ዝሰሙናዊ ዝነበረ ጅስ ንእሽተይ ስእሊ ክንወስድ ኢና ናይ ተስላ ናይ ኣፕል ናይ ጉግል ዝበለፀት ትካል ኢለ ዝኣምነላ ኣነ ኦፍ ኮርስ ኣብ መወዳእታ ክንሪኣ ኢና ብሓፈሻ እቲ ኢንተረስት ሬት ከ ንምንታይ ክፀልዎ ይኽእል ናይ 10 ደቂቕ ዝኾን ቪድዮ ሪከርድ ገ ነይረ ግን ንእሽተይ መመላእታ ናታ ክንገብረላ ኢና ምክንያቱ ኣዝዩ ኣገዳሲ እዩ ብፍላይ ኣብ ናይ ገዛውቲ ክገዝኡ ዝደልዩ ሰባት ድዮም ወይ ከዓ ኣብ ንኣሽቱ ትካላት ከዋፍሩ ዝኽእሉ በዚ ዝተዋሃበ ፀብፃብ ፅልዋ ክህልዎ ተኽእሎታት ስለ ዘሎ ማለት እዩ ስለዚ በታ ናተይ ፌቨሬት ዝኾነ ትካል ክጅምረልኩም እየ መጀመርያ 1 2 3 ንሳ ከዓ ተስላ እያ ኦፍ ኮርስ ተስላ ትሪም ካር ኣውትፑት ኢን ቻይና ኣዝ ኢቪ ሴልስ ግሮ ስለው ስለና ኣሎ ዕብየት ናይ ኢቪ ወይ ከዓ ኤሌክትሪክ ቬሂክል ዝበሃል ዝነበረ እንዳ ወሓደ ስለ ዝወሓደ ስቲል ከባቢ 4% ቀኒሳ ነይራ ኣብዚ 5 ጥራይ ማለት እዩ ስለዚ ብኸምኡ ኢኻ ትሪዝን ከባቢ ክንደይ ፐርሰንት ኢልናዮ ብዙሕ ፐርሰንት ከባቢ 31% ገንዘብ ዝኸሰረት ወይ ከዓ ዳውን ዘርአየትና ማለት እዩ ስለዚ ستيل أبزلنا تسلا تريمز كار أوتبوت إن تشاينا أز إيفي سلازي كل زينات نترينا ناي تسلا إز بزحة زي شوفونا ويكا إنفيديا مالتي عندي ناي تسلا نشتي سئلي كباكم متان أبزي أبز تو هذا الريد زخونة علنا ناي تسلا تراي مالتي كسيلة جن نتي أقدر زخونة مدبات كريوكمي نتاين مبالي diversification ويكا مزنا أزي أقدر سيني يعني يرنا أما جمرة ناي زعمت كباب 10% مسكنست عوافير لا لو خيلكم يره حجي إيلون ماسك أوف كورس عبس الوالو أبناء تسلا إلكتريك فيكل ويكا إنوفيشن عبز معبالة نعلمنا أحد خطيهم قداموت ويكا زحب تمثل إيلون ماسك جيف بيزوس زناي فيسبوك زولو نصهم منتي إنوفيشن معبالة نع إنفيديا حجي حويس كمالتي سو إيلون ماسك تويتر أكوزيشن مالت تويتر زجاز الله جزية كباب 4 بليون زأكل كتشحن عسران كتن يورو كتشحن عسران كتن من جزيوا إيلون ماسك مالتي كل جنزب كم من تام سيوا قالك فالناي شيرز ناي تسلا بمشات قالك أتعز له مالتي جيت جنزب تزي ما بيسلهم of course برك ناي تسلا شيء ناي قدم خفلو ولا كابت زلون سو كباب 10-3% كسب 10% يزون نزلوا أبز جزية زي نيش اللي إحنا حسنا بالغلط في لوكوس دولكمي مخنيات عزيز أقدر أسيس لزخونته كاب على 14 أبريل كتشحن عسران كتن مالتي كابت شو جزية كبابي 5% كنيسالا تسلا تويتر كابز جزء مالتي كابز الوا إزلو كاب عسران كتن سباي مالتك أزي S&P 500 مالتي ويك VOO خنبلون خدينا استفلا لي يعني سيمبل تيكر يزخون زلو بحافظ شاقن تي S&P 500 كباب 10% وسي كله كابز حلف عمت كساب زلنا يا نمبالي الكابلت 14 أبريل ورا 4 زحلف عمت فيسبوك كباب 136% وسي خلا زي ان اورثودوكس يوم زبلو انه كل غزيهم يغاطمنا تايكون فلي زباله حجي نمنتاي لي 136 زبلو زلخو نسو زاك زما حدرو ويكات سي او مالتي ناي تسلا خا ايلون ماسك زما حدرو ويكا سي او فورد ماكينه ناي كم زناي مكاين ناي تسلا فورد بي ام دبليو بلن بلن مالتي حنت خاطر زعبيات كانت امريكا هنا 10% غوديلا لا امازون 15% وسي خلا سي او ناتو بيزوس of course وسيو تحنقلت في لوخصدكم ابزناي صبصاب ناي تسلا معرخه مي صلوا خم زنبور بزحلفه مالتي كاب جولاي 2012 اتي اي بي او اتوت الجزيي اب حصل الجزيي اب كلت عامت مالتي 65% كتكسب كيلا ابز جزيي زغن of course اب صلوا غيرلو اب تريني ابوش حصل الجزيي 669 لك كمزي امازون ويكا انفيديا زلو حجي أبتش عجزية تسلا أتفلت نيرا ببزعي كالتفا تعب مالتي كمنا انفيديا ألتفا جروستر إي معاتها مقصب سموناوي ورحوي عمتاوي مقصد نري إلا زلنا أبتش عجزية زبزح مقصد تمسز نبرت زي أن بيتكوين نيران مالتي زي تسلا زبلاز لهم قلنا حال جزية كيسل توكم كينو حكم مبر عبزلو انتاين مبالي ليس شدشتم إيتن تسعن شو أتن معالتات تويتر كارت جزء داون كوينا ويكا واقع زقودرت له جزيي إذن تاي صليوا of course تناي تسلا لو إذناي EV بحافشة ناي أبل كتجزي إلى زوق عارض أوتو كتجمر إلى إذناي electric vehicle أي وات أنا نيلهم قدي فهم مهنياتو إتي competition كأصل زلوا أبو أبناي تشاينا وزعيتها بزيحوهم سلازي إتي مخسب كواحد كيلو بقمات المالتي شديشم إتي تسعن شو عتنجن IPO خابتا أتو ويكا تسلا تبهال كاب مسا إتزو حدا ويكا زبزحة معالتات نيجاتيف زرعيت له جزيي
ስለዚህ ናይ ተስላየ ማዕረ ከምዚ ፅልዋ ገይሩሉ ኣብዚ ግዜ እዚ ስቲል ከማን ክትጎድል ትመስል ኣላ 170 ኣላ ውዒላ ሓዲራ ግን ክትዓቢያ ኤሎን ማስክ ክሳብ ናይ ኤኣይ ከተኣታተወላ ዝኸኣለ ማለት እዩ ካልአይቲ ኒውስ ዘላትና ብዛዕባ ረዲት ተሓቱ ነርኩም ኣብ ዝሓለፈ ማለት IPO ክትኣትያ ኢልና ነርና IPO ዘይትፈልጥዎ ተሃሊኹም ኢኒሻል ፓብሊክ ኦፈሪንግ ኮይኑ ንሕና ክንገዝኣላ ኣይንኽእል ነርና ቅድሚ ሕጂ ምክንያቱ ፕራይቬት እያ ነራ ወይ ከዓ ብውልቃዊ ሰባት እያ ትውነን ነራ ኣብ ናይ ፓብሊክ ወይ ኣብ ሓፈሻዊ ንግዲ ሳይኣተወትን ነራ ኣብዚ ግዜ እዚ ኣትያ ሓሙስ እንታይ ብለና ኣሎ ብዚ ረዲት እዚኣ እያ እታ ናይ ሶሻል ሜድያ ኮይኑ ሶሻል ሜድያ ፈርም ማለት ትካል ማለት እዩ ፈርም ከዓ ሼርስ ጃምፕ ስቶክ ማርኬት ደቡት ኣብታ ዝኣተወትላ ግዜ ጃምፕ ገይሩ ወይ ከዓ ፅቡቅ ውፅኢት ከም ዘምፀት እያ ከሪኦኩም እየ ብ34 እያ ጀሚራ ክጅምር ከላ ማለት እዩ ኣብ ሓፂር ግዜ ግን ክንደይ ግዜ ወሲኻ ከሪኦኩም እየ 48% ኣብ ተቀዳማይ መዓልቲ ሕጂ ኣብ IPO ምውፋር ፅቡቅ ዲ ሕማቅ ሓበሬታ ክበኩም ወይ ከዓ ምክሪ ክበኩም ዘይኮነ IPO እንተኣትዩ ወይ ቀልጢፉ ክውስኺ ወይ ቀልጢፉ ቅንሲ ብሓፈሻ ግን እዚኣ ረዲት ኣብ ዝኣተወትሉ ግዜ ከሪኦኩም እየ ንሕና ክንገዝኦ ንኽእል ኢና ኤኒዌይ እቱ ምስ በለት ኤኒዌይ 46 ጀሚራ ንሕና ክንገዝኣ ንኽእልና ቅድሚ ማርኬት ምኽፋት እዩ ነይሩ ብድሕሪኡ ወሲኻ ተመሊሳ ከዓ ከባቢ 10% ትቐኒሳ ኣላ 58 እያ ገለ ዝበፅሐት ኣብዚ ተሪእኒ 58 ገለ በፂሓ ዝነበረት ተመሊሳ ናብ 46 ከዓ ከሲራ ኣላ ማለት እዩ ሕጂ እዚ ኣብ IPO ቀልጢፍካ ክትገዝኦ እንተወሲንካ ወይ ላዕሊ ክመፅእ ወይ ከዓ ታሕቲ ክመፅእ ኣብዚ ማዕረ ዝበሃል ከምዚ የለ ንእሽተይ ስእሊ ክህበኩም ስለ ዝደለኹ እየ ማለት እዩ ስለዚ ናይ ረዲት ብ34 ዝጀመረት ኣብዚ ግዜ እዚ 46 ኣላ ሶኒ እንተሪእና ከዓ ትሕቲ 40 ክትወርድ ትኽእል ልዕሊ 50 ክትወርድ ትኽእል እዚ ከዓ ናይ ብዙሕ ናይ ከባቢ 10% ላዕልን ታሕትን ክብል ተኽእሎታት ኣለዎ ማለት እዩ ንምንታይ ልለም ትልኩም ኦፍ ኮርስ ማዕረ ከመይ ሪስክ ከም ዝኾነ ንእሽተይ ከሪእኩም ስለ ዝደለኹ እየ ብጣዕሚ ውፅኢታዊ ክኸውን ይኽእል ብጣዕሚ ከዓ ካሕሴካ ክእል ኣነ ዝበለፀ ግን ቀልጢፈ IPO እቱ ምስ በለ ኢንቨስት ኣይገብርን እየ ኩሉ ሰብ ኦፍ ኮርስ ሓደ ኣይኮነን ከም ምርጫ ክትወስድ ትኽእል ኢኻ ግን ኤክስትሪምሊ ቮላታይል ብተወሳኺ ብዙሕ መክሰብ ስለ ዘይብሎም ከይፈልጥካ ትካልና ተኣታዊ ወፃኢ ክተዋፍረላ ኣይድግፍዎን እየ ክብል ስለ ዝደለኹ እየ ስለዚ ኣብዚ ዓመት እዚ ዝበለፀ ውፅኢት ተረኺብዋ ዘሎ ክሳብ ሕጂ ኤንቪድያ ኢልና ኤንቪድያ ኮንፈረንስ ገይሮም ነይሮም ክቡራት ኣሕዋት ኣብዚ ኮንፈረንስ ገይሮም ነይሮም ዓርቢ ኤክስትሪምሊ እቲ ዓለምና ናበይ ከይድ ከም ዘሎ ይገርመኩም እዩ ብጣዕሚ ይገሪምና ኣነ ሕጂ ኣብዚ ርእይዎ ናይ ኤንቪድያ ናታ ኮንፈረንስ ማለት ከዓ እዚ እንታይ ዓይነት ውፅኢት ከም ዘምፁ ወይ እቲ ናይ ኤኣይ ናበይ ከይድ ከም ዘሎ ኩሉ ሓፈሻዊ ስእሊ ክህቡ ኢሎም እንደ ይርአ ኣሎ ምስሊ ያ ኣብዚ ተሪእኒ 25 ሚልዮን ግዜ ተራእዩሎ ኣብ ዩቲዩብ ርእይዎ ናይ ኤንቪድያ ኣብ ውሽጢ 4 መዓልትስ 25 ሚልዮን ተራእዩሎ እቲ ኤኣይ ኣርቲፊሻል ኢንተሊጀንስ ናበይ ገፁ ይኸይድ ከም ዘሎ ብከምዚ ክትፈልጥዎ ትኽእሉ ኢኹም ናታ ኮንፈረንስ ኣነ ይከታተሎ ነይረ ኣብ ገለ ዩቲዩብ 30,000 ኣብ ገለ ዩቲዩብ 50,000 ኣብ ገለ ይከታተልዎ ነይሮም ማለት ስለዚ እቲ ኤኣይ ከባና ከምዘይርሓቕ ፈሊጥና ኣብኡ ከነዋፍር ክፋል ናይ ገንዘብና ዳይቨርሲፋይ እንዳመዛናቕና ማለት እዩ ብተወሳኺ ብዛዕባ ኣርቲፊሻል ኢንተሊጀንስ ንእሽተይ ምምሃር ወይ ከዓ ሪሰርች ምግባር ከዓ ኣዝዩ ኣገዳሲ ከም ዝኾነ ከዘኻኽረኩም ደሊ ምክንያቱ ካብ ገንዘብ ፍልጠት ተመሪሱ እቲ ብዙሕ ገንዘብ ከምፃልካ ዝኽእል ኦፍኮርስ ስቶክ ማርኬት ከምፃልካ ክእል ዝበዝሐ ግን ናትካ ኣተሓሳስባ ናትካ ዕብየት ናትካ ፍልጠት ናትካ ስኪል ክእለት እዩ ከምፅእ ዝኽእል ተቐዳማይ ማለት እዩ ኦፍኮርስ ስቶክ ማርኬት ድዩ ሪል ስቴት ገዛ ድዩ ድሕሪ ብዘይ ፍልጠት ትርጉም የብሉን ስለዚ ያ ኤንቪድያ ብጣዕሚ ኤክስትሪምሊ ናይ ኤንቪድያ ኩሉ ናይ ቴክኖሎጂ ስለ ዝኾነ ኩሉ ማስገምጋም ከምዚ ከምፅኦም ከምዚ ከምፅኦ እንተኢለኩም ወላ ብዙሕ ዘይክርዳእኩም ይኽእል ናይ ኤኣይ እንታይ ከመይ ከም ሰርሕ ሜቢ ክርዳእና ስለ ዘይክእል ብሓፈሻ ግን ያ 25 ሚልዮን ኣብዚ እንተሪኢኹሞ ኣብዚ ኤንቪድያ ኮንፈረንስ ኢለ ጥራይ ፅሒፈ ንእሽተይ ከሪኦኩም ንዓኹም ኣብዚኣ 160 ርእይዋ ኣብ ዩቲዩብ ዘውፅዋ ማለት እዩ ኣብ 82,000 ስለዚ ዓለም ሙሉእ ኣብኡ እዩ ዝከታተል ዘሎ ክብለኩም ዝተለለኹ እየ እቲ ኤኣይ ማለት እዩ ሕጂ ብዛዕባ ኣብዚ ኮንፈረንስ ክዛረቡ ከለዉ ኤክስትሪምሊ ብጣዕሚ እየ ተገሪመ ኣነ ንባዕለይ ናበይ ከይድ ከም ዘሎ ማለት እዩ ሰላም ኢልዎም ዝለኣኾምስ ባምቦላ ክስታይ የምፅሉ ነይሮም ከምዚ ባዕሉ እቲ ሰብ ዝሰርሖ ብልሕስ በቃ ልክዕ ካብቲ ኣነ ዝገብሮ ሕጂ ምሳኹም ዝዛረበኩም ዘለኹ ንሶም ከዓ ከምኡ ዓይነት ተግባር የተግብሩ ነይሮም ማለት እዩ ስለዚ እንታይ ኢልዋ ንሱ ብዛዕባ ቺፕስ እያ ነይራ እዚኣ ኣብ ናይ ጌሚንግ ናይ ጌም ናይዚ ፕሌይስቴሽን ኤክስቦክስ ኣብዚ ግዜ እዚ ግን ኣብዚ ግዜ እዚ ዘለናዮ ግን ናይ ከምኡ ጥራይ ዘይኮነት ብሓፈሻ ከምዚ ፓወር ሃውስ ዝሓየለት ናይ ኤኣይ ኮይና ኣላ ማለት እዩ ስለዚ ከምኡ ብምዃነ ከዓ ናይ ንኣፕል ክትግንጥላ ካብ ትደልስ ከባቢ ናይ 10% 13% ጥራይ
تريفهم الله كاري إتزعبيت تكلب عالمنا خدكون دحر مايكروسوفت مالتي صنع خان مايكروسوفت كتبت أوي كتعمل لا تخيل يا سلازي انفيديا جزء انفيديا يزلو كم زر يا كل جزء صبغ وصيتاوت تخونه لا بتشع جزء anyway واقع كثيرة مهنياتو ستتصبي وصل الصنحين وعي الحديرو in a long term جن ويكان نوع جزء كتصبي مستقل جن I think yeah أبزكيه وافركا سوق تبلس درجة شجعه وين يسمع عنه مالتي قال كفالنا جنزب كاس تقمت كالو زصلا ايكونن of course كله all in كتكون ايتخنيخا بحفشا ግን ዳርጋ ናይ artificial intelligence ንኩለን ዓብሊላተን ዘላ ትካልያ ኣብዚ ግዜ እዚ ማለት እዩ ኦኬ ብምምጻእኩም ደጊመ ታንኪ እናበልኩ ክብራት ኣሕዋት ናይ ስቶክ ማርኬት ክትሓትኑ ብዙሓት ነርኩም ኣብ ዝሓለፈ ብዙሓት ክሕግዝ ክኢለን ኩልኩም ክሕግዘኩም ስለዘይከኣልኩ ግን ካብ ዝመጽእ ዘሎ ሰሙን ዕለት 5 ዝጅምር ትምህርቲ ክህሉ እዩ ኮርስ ካብ መጀመርያ ክሳብ መወዳእታ ወላ ውልቃዊ ሓገዝ ዝወሃበኩም ናተይ ስራሕ ኢለ ክሕዞ ማለት እዩ ካብ ዩቱብ ወፃኢ ናይ በይኑ ላይቭ ጥራይ ዘይኮነ ብዙም ጌርካ ንእሽተይ ትምህርቲ ዝወሃቡ ኩሉ እዮም ስለዚ ክትምዝገቡ ምስ ትደልዩ $200 ክኸውን ንዓመት ሙሉእ of course it's basic ካብ ዜሮ ክጅምሪ ቀዳሚት ወርሕ ዘላ መሰረታዊ ከም ጌርና ቢልድ እናገበርና ክንከይድና ነታ ዓመት ሙሉእ ክትመሃሩ ትደልዩ እንተሃሊኹም ቁፅሪ ቴሌፎን ኣብዚ ክልወኩም ስክሪንሾት ክትወስዱ ትኽእሉ ኢኹም ቴሌፎን ኣብቲ ናይ ኮመንት ሴክሽን እውን ክገድፈልኩም ፒን ክገብረልኩም እየ ስለዚ ክሳብ ዕለት ሓደ $200 ኣሎ ክሳብ ዕለት ሓደ ሕጂ ዝመጽእ ዘሎ ክትምዝገቡ ምስ ትደልዩ በዚኣ ኮንታክት ክትገብሩ ትኽእሉ ኢኹም እንታይ ንምባለ እትዮም ትመሃሩ of course ኣብዚ ትመሃሩ ኣለኹም ኣብዚ ክርዳእኩም ዝኽኣለ ማለት እዩ ዝበዝሕኩም ከም ዝረኣኽዎ ግን ተማሂርኩም ኢኹም እምበር ዘይዋፈርኩም ብዙሓት ኣለኹም ሜቢ ዘደፋፍረኩም ደሊኹም ወይ ውልቃዊ ሓገዝ ደሊኹም ኩሎም ክሕግዘኩም ስለዘይክእል ግን ኣብ ፌስቡክ ነፃ ክህቦ ከምዚ ክገብሮ ይብል ነይረ እቲ ዝበለፀ ግን ከምዚ ብፕራይቬትሊ ምሕጋዝ ይሓይሽ ኢለ ስለዝወሰንኩ ኣብዚ ለኩም ቴሌፎን ክትወስዱ ትኽእሉ ኢኹም ታንኪ ብምምፃእኩም ተስፊት تانكي سمرا of course تمزجو بلو 16 قله ابز حلف فيديو ريكورد جينير كباب 16 تمزجو بلو so far ስለዚህ ክትምዝገቡ ትኽእሉ ኢኹም ክቡራት so ዝበለፀ ንሱ ማለት እቲ ምዝናቕ ኢለኩም ነይረ ክትዛነቁ ከለኹም ኣብ በዓል S&P 500 ተዋፈርኩሞ ፅላ ኣይኮነን ናይ ገሊኹም ውልቃዊ ስቶክም ዝናይ ሕጂ ከዓ ገለ ክፋል ካብቲ ገንዘብካ ኢንቨስት ምግባር ጽቡቕ ኮይኑ ይስማዓኒ of course ክደቀኩም ክእሊ እንተዘይ ኮይኑ ግን በዓል ኤንቪዲያ ሓንቲ ካብተን ዝበለፃ ስቶክስ ኮይነን ኣለዋ ማለት እዩ ናይ ትማሊ ዝሓለፈት ቪድዮ ኣደኖ ብዙሕ ርእሲ ከባቢ 3000 እኳ ሪኢኹም ኣይኹም ፕሮባብሊቶም ላይቭ ኣቲኹም ዘለኹም ተኸታተልኩም ኣይኹም ፍሉጣት ኢኹም ትከታተሉና ናይ ፌደራል ሪዘርቭ ኢንትረስት ሬት ይቕንሱ ድዮም ይውስኹሉ ፀብፃብ ዝሃብሉ ግዜ እዩ ነይሩ ንዓ እንተ ሪኢኹማ ፅቡቕ እንተዘይ ኮይኑ ንእሽተይ ሳማሪ ገይሮም ፅሒፎማ ስለ ዘለዉ ንዓ ጥራይ ክሪአልኩም ከባቢ 6 ነጥቢ እየን እንታይ ከም ዝመስል መታን ክሕግዘና መባሊ 45678 ኦኬ ፌደራል ሪዘርቭ ማለት እቲ ናይ ባንክ ዝቋፃፀርዎ እዮም ንሶም ነቲ ኢኮኖሚ ይዓብደሎ ይንእስ ደሎ ስራሕ ንረክብ ዘለና ንሶም እዮም ዝቋፃፀሩ ኣሕፅሮት ቃል ፈድ በሃል ፌደራል ሪዘርቭ ማለት እዩ ናይ ኣሜሪካ ስለዚ ንሶም እንታይ ገይሮሞ ነቲ ሬት ነቲ ኢንተረስት ሬት ከዓ ትልቃሕካ ይኸብር ድዩ ይሓስር ድዩ ዓብ ፅልዋ ዝፃወት እዩ ብፍላይ ኣብ ናይ ገዛውቲ ክትገዝእ ከለኻ ማለት እዩ ብፍላይ ገዛውቲ ክትገዝእ ከለኻ ወይ ከዓ ብኢንተረስት ሬት ብልቃሕ ዝሰርሓ ብዙሕ ትካላት ኣለዋ ዕዳ ዘለዎን ንሰን ብጣዕሚ ይፅለዋ እየን ብፍላይ ናይ ሪል ስቴት ክንመፅእ ኢና ፅንሕ ኢልና ናይ ገዛ ማለት እዩ ንሓሙሽተ ግዜ ካብቲ ሚቲንግ ወይ ኣኼባ ዝገበርዎ ወላ ሓንቲ ኣይቀየሩሉን 5 ነጥቢ ገለ ገይሮምሉ ናብኡ ከምፃኩም እየ ኣብዚ ዓመት እዚ 3 ግዜ ኢንተረስት ሬት ክንቆርፅ ኢና ኢሎም ኣለዉ ኣብዚ ዓመት እዚ ክሳብ ዲሰምበር ማለት እዩ ኣለዎም ወርሒ 5 ኣለዎም ወርሒ 6 ወርሒ 7 ወርሒ 11 ወርሒ 12 ኣለዎም ገለ ኣኼባታት ማለት እዩ ንሶም ክሳብ ሕጂ 3 ግዜ ክንቆርፅ ኢና ኢሎም ኣለዉ እንታይ ክገብሩ እዮም ክንሪኦም ኢና እቲ PCE ወይቲ ኢንፍሌሽን ቀንዲ ዝጥቀምሉ ታርጌት ናይዚ ዓመት 2.6 እዮም ገይሮሞ ዘለዉ 2.6 ክበፅሕ እዩ ኢሎም ኣለዉ ኣብኡ እንተበፂሑሎም of course ክቆርፅሉ እዮም ዓብ ተራ ክህልዎ እዩ እንታይ ኢሎሞ ተመሓይሽሎ ግን ከምቲ ዘለዎ እዩ ዓብይ ከም ዘሎ እዩ ዘርእየና ዘሎ እንታይ ከዓ ኢሎም ማለት 3 ግዜ ክንቆርፅ ኢና ኢሎም ኣለዉ ማዓስ ከም ዝቆርፅዎ ኣይሓበሩን እንታይ እዮም ኢሎም ዘለዉ ብሉፅ ዝኾነ ኮንፊደንስ ወይ ከዓ ርእሰ ምትእማን ቅድሚ ምግባርና ኣይንቆርፅና ኢሎም ኣለዉ ብሕፅር ዝበለ ማለት እዩ ኢንተረስት ሬት እንተዘይቆሪፆሞ ስቶክ ማርኬት እንታይ ፅልዋ ክገብረሉ እዩ ከዓ መፂና ኢንፍሌሽን ግን ን2% ክመፅእ ብጣዕሚ ክወርድ ኣለዎ
سلازي سلسته جزيه كتشحن 24 لكم انترست ريت سلسته جزيه خبل كله خا 0.25 قرصو ማለት 0.25 ጠቕላላ 0.25 ይኸውን ኣሎ ሰለስተ ግዜ ንሰኔን ኣብዚ መዘሎ ዓመት ከዓ ኦፍ ኮርስ ክልተ ግዜ ክንቆርፅ ኢና ኢሎም ኣለዉ 225 ማለት እዩ 226 ከዓ ካብኡ ዝወሓደ ሕጂ እቲ ኢንትረስት ሬት ዋላ ከምዚ ይቁረፅ ዳ እምበር ስቲል ላዕሊ ክኸውን እዩ ከምቲ ናይ ቀደም 0% ጌርካ ገዛውቲ ድሌትካ ግዜ ትገዝእ ብትሕት ዝኾነ ሞርጌጅ ልቓሕ ጌርካ ናብ ገፅና ኣይንምለስ ኢና ንመስል ዘለና ኣብዚ ግዜ ናይ ይእስእ ዘለኹ ማለት እዩ ኮርስ ናይ ስዊዘርላንድ ቅድሚ እዩ ቆርፂ ኾኑ እዮም ናይ ዝዓዲ ቆርፂ እዮም ቅድሚ እዩ ኣሎ ግን እቲ ኢኮኖሚ ነዋፍረሉ ናይ ኣሜሪካ ስለ ዝኾነ በዚ ፅልዋ ክገብረሉ ይኽእል እዩ ስለዚ ናይ ጃንዋሪ ክቁረፅ ተባሂሉ ማርች ክቁረፅ ተባሂሉ ጃንዋሪ ጥሪ ወርሒ 3 ቁረፂ ተባሂሉ ክሳብ ሕጂ ተቆረፅና ኣሎ ስቲል እንታይ ብዘል ወርሒ 12 ጁን ወይ ወርሒ 6 75 ሚእታዊት ክቁረፅ ኢሉ እቲ ማርኬት ፕራይስ ገይርዎ ዘሎ ኣብ ቀፃሊ ግን ክንሪኦ ኢና 75 ንብላሎ እዚ ክቅየር ይኽእል እዩ እቲ ማርኬት ማለት እዩ ምክንያቱ እቲ ኢንፍሌሽን ኣበይ ኩነታት ኣሎ ባንክታት ይዓንዋ ኣለዋ ድን ሞርጌጅ ሰብ ይህዝ ኣሎ ድዩ ኩሉ ኣብ ግምት ኣትዮም ክቅይርዎ ይኽእሉ እዮም ኤኒ ታይም ማለት እዩ ኣብ ዝኾነ ግዜ ክቅይሩሉ ተኽእሎታት ኣለዎም እንተዘይኮይኑ ኣብቲ ትመፅ ዘላ ዕለት ሓደ ማርች ዳርጋ 87% ኣይቁረፅን ዳርጋ 9% በልዎ 12 ሚእታዊ ከባቢ 12 ጁን ወይ ወርሒ 6 ግን 75 ሚእታዊት ክቁረፅ ተኽእሎታት ኣሎ እዚ ክብል ከለኹ ኢንተረስት ሬት ከምዘይቁረፅ ሰብ ምትእምማን ስለ ዝገበረ ሬትስ ዝብል ትምህርቲ ምሂረኩም ነይረ ኣብ መጀመርያ ዝነበርኩም ዝክሮ ትኮንኩም ሬት ማለት ኣብ ናይ ገዛውቲ እስከንዋፍር ንኽእል ኢና እቲ ክንዘናጋዕ ኢልና ሹቕ ንኸዶ እቲ ጫማታት ንገዝኣሉ ድኳናት ብሓፈሻ ኩሉ እቲ ኮመርሻል ሪል ስቴት ወይ ከዓ ናይ ዕዳጋ ድኳናት ዘሎ ንሕና እስከንዋፍረሉ ንኽእል ኢና ከምዚ ናይ በዓል ተስላ ኣፕል ጌርና ንዋፍረሉ ዘለና ማለት እዩ ዝበዝሐ ሾርትድ ኮይኑ ዘሎ ወይ ከዓ ዋግኡ ይጎድል ኢሎም እቶም ዓበይቲ ትካላታት ሒዞምሉ ዘለዉ ትካላት ከዓ ንሱ እዩ ሪትስ ናይ ሞርጌጅ ሪትስ ማለት እዩ ሕጂ ኣብ ሞርጌጅ ሪትስ ሾርት ገይሮም ክትሕዝዎ እንተኮይኖም ኢንተረስት ሬት ኣይቁረፅን እዩ ማለት እዩ ኢንተረስት ሬት ልዑል እንተኮይኑ ንሰን ቀዳሞት ዝህሰመን እዩ ሞርጌጅ ዘለዎ ሰብ ምክንያቱ ሽሕ ትኸፍል ዝነበርካ 1500 እንተኮይኑ ወርሓዊ ክትከፍሎ ዋላ ከሸግረካ ክእል ክትከፍሎ ከሸግረካ ትኽእል ብድሕሪኡ ከም ተኸጋጥሚ ዲፎልት ከጋጥሚ ገዛኻ ክትሕደግ ትኽእል ኢኻ እቲ ሞርጌጅ ክትከፍሎ ስራሕተት ተሰጊድካ ብፍላይ ማለት እዩ ስለዚ ሾርት ሰለርስ ራምፕ ኣፕ ዴር ቤትስ ኤጌንስት ኮመርሻል ሞርጌጅ ሬትስ ዘለና ኣሎ ሪል ስቴት ኢንቨስትመንት ትራስትስ ናይ ገዛ ማለት እዩ ኣንፃር ናቱ ሾርት ገይሮም ኣሎ ልክዕ ተስላኻ ካብ ስቶክስ ከዓ ተስላ እያ ብብዝሒ ሾርት ገይሮም ኣወቲ ዋጋ ይጎድል ኢሎም ሒዞማ ዘለዉ ማለት እዩ እዚ ኩሉ ፅልዋ ዝገበረሉ እንታይ እዚ ኢንተረስት ሬት ንኸይቁረፅ እንዳነውሕ ይነውሕ ስለ ዘሎ ቀዳሞት ከዓ ንሰነየን ክህስያ ማለት እዩ ገዛ ሰብ ክሕደግ እዩ ገዛ እንዳሓሰረ ክሓስር ይኽእል እዩ ኣብዚ ግዜ እዚ ናይ ሞርጌጅ ናይዚ ኮመርሻል እዩ ዘሎ ፅንሕ ኢሉ ግን ናብ ሬዚደንሻል ወይ ከዓ ናብቲ ንሕና ገዛውቲ ንነብረሉ ናብኡ ክወርድ ተኽእሎታት ኣለዎ ወይ ከዓ ዳይሬክትሊ ኣይፀልዎን እዚ ናይ ኮመርሻል ናይ ድኳኒ ናይ ሾፕስ ማለት እዩ ግን ናብቲ ሬዚደንሻል ዝበሃል ወይ ከዓ ናብቲ ንነብረሉ መንበሪ ዝኾነ ክመፅእ ይኽእል እዩ ቀስ በቐስ ስለምንታይ እንተልኩምኒ መን እዩ ነዚ ባንክታት እየን ዘለቅሖም እዚ ሞርጌጅ ንብሎ ዘለና ባንክ እየን ዘለቅሖ ንዕኦም ክኸፍልዎም እንተዘይክኢሎም ንሶም ከዓ ክፅለዉ እዮም ማለት እዩ ስለዚ ንሕና ከዓ ሞርጌጅ ንኸይንኣቱ ጠጠው ከብሉና ይኽእሉ እዮም ምክንያቱ ኦፍኮርስ ብብዝሒ ገንዘብ ይኸስሩ ስለ ዘለዉ ስለዚ ኣብዚ ናይ ገዛውቲ ኦፍኮርስ ብዙሕ መፅናዕቲ ዘልዮ እዩ ኣነ ምክሪ ካብ ዝኽበኩም ኢለ ዘይኮንኩ ኣዝዩ ንእሽተይ ስእሊ ክንወስድ ኣገዳሲ ስለ ዝኾነ እዩ ብፍላይ ኣብ ናይ ሪትስ ተዋፍሩ ንዲቪደንድ ኢልኩም ወይ ከዓ ኣብዚ ወርሓዊ ኣብ 3 ወርሒ ገንዘብ ዝህባኹም ግን ኦፍኮርስ ንእሽተይ ምጥንቃቕ ከም ዘድሊ ይሕብረና ኣሎ እዚ ጂም ክራመር ዝበሃል እዚ ማለት ነው ኣብ ሲኤምቢሲ ብብዝሒ ንከታተሎ ሰብኣይ ዳርጋ ኦፖዚት ዝመፅእ ናቱ ዝዛረበካ ብሓፈሻ ግን ሓቂ እዩ ሃይ ይልድ ማለት ከዓ ብብዝሒ ዲቪደንድ ዝኸፍላ 10 ሚእታዊት ገለ ዝኸፍላ ኣለዋ ንሰን ብብዝሒ ክንጥንቀቐለን ኣለና ይብል ኣሎ ማለት እዩ ካልእ ንሱ እዩ ካልእ ዜና ኣለኩም ኣብዚ ናይ ኮመርሻል ሪል ስቴት ክንጥንቀቕ ከም ዘለና ይሕብረና ኣሎ ማለት እዩ ፐርፌክት ካልእ ናይ ኣፕል እዩ ዘለና ዝበለፀት ስቶክ ፅንሕ ኢለ ክበኩም ናይ ኣፕል ኣዝዩ ሓንቲ ካብተን ኢኖቬሽን ዝዓበየት ትካል እያ ነይራ ኣብዚ ግዜ እዚ ዳርጋ ሳልሰይቲ ክትከውን እያ ኣብ ሓፂር ግዜ ላይክ ክበሉ ኣብኡ ከለኹም ኣሕዋት ኣፕል ንምንታይ ዋጋኣ ብብዝሒ ዘይከሰበ ወይ ከዓ ብብዝሒ ፅቡቕ ዘይመፀ ዝብል ሕቶ ክህሊ ይኽእል እዩ ኣብዚ ዓመት እዚ ኩለን እዚኦም ኩለን በዓል ማይክሮሶፍት ቀንዲ ኣንፃር ናታ ወይ ከዓ እዚ ናይ ኮምፒቲሽን ውድድር እየን በዓል ጉግል ገለ ማለት እዩ ኣፕል ክትጎድል ከላ
ابل ايوا 0% لابز ناي سومونيزي نعمت نخيد كتعملنا نعمت 10% تراي وسي خلا ابل على الانفيديا ريو كنت 156% ويكا 100 على مايكروسوفت 600 كوسا خلوها على جوجل 45 فيسبوك 155 كوسا ابل يعني رخاتن قداموت زبلت بفلا ابي انوفيشن معباله كمص قولو نسأب على الايفون زي تليفون بايدنا تاچ كنتو خون خد زي ماك بوك زي ايباد نسأ جميراتو ابز غزي زغن تاز حالت كوينا تقند مهنيات انتايو الكتريك فيكل اوف كورس 7 تسلا ولدر الى جميرا نسو دحر 10 عامت بزح ገንዘብ كثيره بتوسخ ግን ዝኾነ ዘንበብ እኳ ነይራ እንታ ክመፅና ብጉግል ክመፅእ ስለ ዝደለዎ ምክንያቱ ንእሽተይ ሪሌሽንሽፕ ወይ ከዓ ርክብ ገብራ ስለ ዘለዋ ኦኬ ኣብ ናይ ሪሰርች 100 ቅርሺ እንተእትዮም ንኣብነት ንዓመት ኣብ ናይ ሪሰርች ዘጥፍእዎ ናይ ኣፕል ማለት እዩ ከባቢ 7 ክሳብ 8% ጥራይ ካብቲ ኣታዊታቶም ኣብ ሪሰርች የጥፍእዎ ኣለዉ መታ ወይ ፌስቡክ ክንሪኢ ከለና ግን 1000 እንተእትዮም እቲ 300 ኣብ ሪሰርች ኣብ ኣድቨርታይዚንግ የጥፍእዎ ኣለዉ ኣብ ናይ ኤአይ ናይ ኣርቲፊሻል ኢንተሊጀንስ ጀነሬቲቭ artificial intelligence ከምዚ ናይ በዓል ኢንቪዲያ ማለት እዩ ኣፕል ግን ኣብ ከምኡ ብጣዕሚ ዝሒሎም ኣብ ዝሓለፈ ተዛሪቦም እሱ ከዓ እንታይ ነይሩ ርክብ ምስ ጉግል ገይሮም እዚ ጀሚናይ ዝበሃል ከምዚ ቻት ጂፒቲ ዝበሃል ንሶም ከዓ ባርድ ወይ ከዓ ጀሚናይ ኣለዎም ከምዚ ከም ቻት ጂፒቲ ዓይነት ማለት ከም ናይ ኦፕን ኤአይ ኩሉ ግዜ ምስ ጉግል ፅቡቅ ርክብ እዩ ዘለዎም ምስ ጉግል ፅቡቅ ርክብ እዩ ዘለዎም ንኣብነት ኣብዚ ተስላ ኒውስ ኦኬ ተስላ ኒውስ ኢለን ተፅሒፈ ኣብዚ ኣሎ እዚ ሰርች ኣብዚ መፅኢ ዘሎ ኣሕዋት እዚ ሰርች መፅኢ ዘሎ ናብ መን እዩ ዝመፅእ እቲ ገንዘብ ናብ ጉግል እዩ ዝኸይድ ምክንያቱ ኣብ ናይ ሳፋሪ እዩ ዝጥቀም ዘለኹ እዚ ሳፋሪ ናይ ኣፕል እዩ እቲ ኒውስ ኣብዚ ዝመፅኦ ዘሎ ሰርች ግን እቲ ሰርች ኢንጂን ኤስኢኦ ዝበሃል ናይ ጉግል እዩ ስለዚ ጉግል ከባቢ 18 ሚልዮን ከፍሎም ንዓመት ነዚኣ ንከምፅኡሎም ማለት እዩ ጉግል ሕጂ ምስኦም ፅቡቅ ርክብ ስለ ዝነበሮም ኣብ ዝሓለፈ ሰሙን ፅቡቅ ርክብ ከዓ ገይሮም ተመሊሶም ተረዳዲኦም ማለት እዩ እንታይ ትብል ነይራ ኣብዚ ላትኩም ኣልፋቤት ማለት ጉግል ማለት እዩ እዚ ጉግል ሕጂ ንጥቀመሉ ዩቲዩብ ክፋልናት እዩ Alphabet shares up 4% on report Apple is in talks to license Gemini AI for iPhones ብለና ኣሎ ስለዚ እዚ Gemini ዝበልኩኹም ናይ ጉግል እዩ ከም ናይ ቻት ጂፒቲ ንስኣ ክንጥቀመላ ኢሎሞም ክሰማምዑ ክእሉ እዮም ምክንያቱ በቲ ከዓ ሰማምዑ ስለ ዝፀንሑ ማለት እዩ ስለዚ ናይ ኣልፋቤት ዋጋ ወሲኻ ናይ ጉግል ከዓ ናይዚ ኣልፋቤት ማለት ጉግል ዋጋ ወሲኻ ናይ ኣፕል ከዓ ልክዕ ከምኡ ወሲኻ ናይ ኩሉ ሰራሕተኛ ኣብ ናይ መኪና ኣውዲቆሞም ዝነበሩ ወይ ከዓ ዝስርሕዎም ዝነበሩ ሰጊጎም ሕጂ ግን ናይ ኣርቲፊሻል ኢንተሊጀንስ ጥራዮም ኣቢሎም ብዙሕ ካሽ ስለ ዘለዎም ከርክባ ተኽእሎታት ኣለዎም ማለት ነቶም ዝተረፉ ከርክብዎም ይኽእሉ እዮም ብተወሳኺ ኣብዚ ዘለና ብዙሕ ካሽ ስለ ዘለዎም ገንዘብ ስለ ዘለዎም ኣፕል ሄልድ ቶክስ ዊዝ ቻይናስ ባይዱ ናይ ቻይና ባይዱ ከዓ ልክዕ ብናይ ኤአይ ወይ ከዓ ናይ ኣርቲፊሻል ኢንተሊጀንስ ሰብ ዝበልሑ ንብለ ዘለና ምስኦም ከዓ ርክብ ገይሮም ገዚኦሞም ኣለዉ ማለት እዩ ስለዚ ዝበዝሐ ገንዘብ ኣብ ምንታይ ዋፍር ዶ ኣብዚ ግዜ እዚ ናይ ኤአይ ምክንያቱ ገንዘብ ኣብ ኤአይ ዘሎ ንሕና ልክዕ ከምዚ ቴክኖሎጂ ንጥቀመሉ እቲ ኣርቲፊሻል ኢንተሊጀንስ ከዓ ክፋል ናይ ህይወትና ይኸውን ስለ ዘሎ ስለዚ ነዚኣ እንተርኢናያ I think Apple alphabet ጽቡቅ ትሄድ አይለኩም ነይሩ ምክንያቱ alphabet እዩ ጉግል እዩ ኩሉ ግዜ ጽቡቅ ክኸውን እዩ ንግዚ ኢዳ ከብል ኸል እምበር alphabet ስቶክ ኣብዚ ሓለፈ ኢለኩም ነይረ I think ካፕተን ዝበለፀ ስቶክስ ክትከውን ያ ብሓፂር ክትከውን ትኽእሎታት ኣለዋ ሙሉእ ክትከውን ኣይትኽእልን ኢኻ ሃው እንዳሓር ግን ረእይዋ ኣብዚ ከባቢ ይብል ነይሩ ከባቢ 20% ወሲኹ ሎ ብድሕሪ እዩ ምክንያቱ 135 እዩ ነይራ I remember ኣብ 90 ግዜ ስለዚ እዚ ኩሉ ናይ ኤአይ ዝገብሮ ዘሎ ናብ ጽቡቅ ገጹ ክወስዶ ይኽእል እዩ all in all ግን ምዝ ናይ ኦኬ ታንኪ ኣሕዋት ምዝ ናይ ኢንተረስት ሬት ብጣዕሚ ፅልዋ ክገብረሉ ብፍላይ ነቲ ንኣሽቱ ትካላት ብብዝሒ ካሃስየኒ ስለዚ ኣብ ንኣሽቱ ትካላት ኣይመዋፈርኩን ነይረ ኣነ እንታይ ደኣ ዜና ዓበይቲ በዓል ኢንቪድያ በዓል ኣማዞን ሓንቲ ካብተን ዝበለፃ ትካላት ክኸውን ትኽእሎታት ኣለዋ ሕጂ ምክንያቱ ከምቲ ዝድለይ ዓበይትን ግን ከዓ እታ ዝበለፀት ትካል እያ ምክንያቱ ልክዕ ከምቲ ኣብ ታምኔል ገይረ ዘለኹ ክቡራት ኣሕዋት ሶሪ ታምኔልስ ንምንታይ ታምኔል 198 ንብላ ኣሎ ትሪእዎ እንታይ ትሪእዎ 198,644 ሽሕ ዝብል ዘሎ ናይ ሼር ስክሪን ናይ ኣማዞን ናይ ኣማዞን ዋጋ እዩ
ናይ ኣማዞን ዋጋ እዩ ኣማዞን ካብቲ ጅምር ማክሲማም እንተርኢና ኣብዚ ለኩም 198,600 ገለን ስለ ዝወሰኸት እየ ንዑ ኢለኩም ሕጂ ከዓ ኦፍ ኮርስ ትኸይድ ኣላ ምዚ ናይ ኤኣይ ከዓ ሓንቲ ካብተን ዝበለፃ ትካላት እያ ኦፍ ኮርስ ኣማዞን ፅቡቅ ክትከይድ ትኽእሎታት ኣለዎ ከምዚ ድለይ ዓብየት ናብዚ ዓመት ከም በዓል ኤንቪድያ 20% ባይ ዘ ወይስ ብዙሕ ውሕድ ኣይኮነን ግን ምስቲ ናይ ኤኣይ ትካላት ብጣዕሚ ይኸዳ ስለ ዘለዋ ኣማዞን ወላ ድሓን ዝኾነ ውፅኢት ከተምፅእ ትኽእል እያ ኣይ ቲንክ ኣብ ሃፍቲ ኢንቨስቲት ክትፅበያ ክሳብ 2 ሰሙን 3 ሰሙን ግን ፕሮባብሊ ኣብ ዘለቶ ዋጋታት ተፀኒሓ ክሳብ ሽዑ ክትገዝኣ ተኽእሎታት ኣሎ ናተይ ሪኮመንዴሽን ምክሪ ዘይኮነስ ገዝኣ ተኽእሎታት ኣሎ ምክንያቱ ሓንቲ ካብተን ዝበለፃ ትካል ምስ ምዃነ ምስቲ ብዙሕ ካሽ ዝህልዎም AWS ኣብ ዝተፈላለዩ ወግናት ከዓ ኢንቨስት ስለ ዝገብሩ ብዝተፈላለየ መገድታት ኢንካም ስለ ዘለዎም ከም ናይ ማይክሮሶፍት ንጠቅመላ ማለት እዩ ስለዚ እያ ናይዚኣ እያ ብትሽዕ ግዜ ሽሕ ተተዋፍር ነርካ ኦፍ ኮርስ ሕጂ ብ198 ሽሕ እንተወሲኻ እስከባቢ 2 ሚልዮን ምኾነ ነይሩ ማለት እዩ ኦፍ ኮርስ ኣማዞን ብመፅሓፍ ዝጀመረት እያ ብዝበፂሓ ዘላ ሶ ያ ትዕድላት ኣለና ክብል ስለ ዝደለኹ ኣብ ስቶክ ማርኬት ኦፍ ኮርስ ኣብ ሓደ መዓልቲ ኣብ ውሽጢ 6 ወርሒ ክትህትም ትደሊ ኮይንካ ካብኡ መርሓቂ ምክንያቱ ኣብ ከምኡ ለውጢ ክመፅእ ዝኽእል የለን ንሎንግ ተርም ወይ ከዓ ንነዊሕ ግዜ ምስ ትሪኦ ግን ፅቡቅ ክሕግዘካ ይኽእል እዩ ሶ የ ናይ መወዳእታ ሜቢ ደንጊኹም ዝኣተኹም እንተሃሊኹም ክብራት ኣሕዋት ናይ ስቶክ ማርኬት ክመሃል ዘሊ ጀመርቲ ትህሉ ኢኹም ብዙሓት ብ$200 ካብ ዝመፅእ ዘሎ ቀዳም ሓንቲ ቀዳም ማለት እዩ ክጅመሪ ትምህርቲ ስለዚ ኣብኡ ክትመሃሩ ትኽእሉ ኢኹም ካብ መጀመርያ ክሳብ ኣብዚ ኣለኩም ኩሉ ካብ ቀዳማይ ክሳብ መወዳእታ ክትከታተልዎ ትኽእሉ ኢኹም ብናትኩም ሓገዝ ባዕልኩም ኢንቨስት ትገብሩ ኣብቲ ከዓ ተማሂርኩም ሜቢ ንእሽተይ ሓገዝ ዘልየኩም ምስ ዝኸውን ላይቭ ከዓ ንዓመት ሙሉእ ናይ ኣባላት ጥራይ ክወሃቡ ማለት እዩ ሶ ያ ክሳብ ሕጂ ምክታልኩም ብልቢ እናመስገንኩ ናይ ቆልዑ ኣላ ኣብዚ ናይ ቆልዑ ከመይ ጌርና ክነወፍር ንኽእል ስልጠና ትህበና ፅቡቅ ነይሩ ከፍ ኢልና ክንመሃር ድልዋት ኢና ያ እቲ ገንዘብ ተኸፊልኩም ኤኒዌይ ናይ ኩሉ ኢና ክንመሃሮ ምክንያቱ ዓመት ሙሉእ ስለ ንመሃሮ ኩሉ እቲ ናይ ስቶክ ማርኬት ዘበለ ክንትንክፎ ኢና ንእሽተይ ቁርባዕ ሸግር ከብል ዝኽእል እንታይ ናይ ቆልዑ ነናቱ ዓዲ ሕግታት ስለ ዘለዎ እቲ ኣዋፋፍራ ናይ ኩሉ ዓዲ ከፅንዖ ቁርባ ፀግም ከብል ይኽእል እዩ ተሓሳባት ግን ኦፍ ኮርስ ክንወሃሃብ ኢና ወላ ብኡ ኩሉ ማለት እዩ ሶ ያ ሓደ ካብቲ ኣገዳሲ ዝብሎ ኣነ ዝፅዕረሉ ኣብ ንኣሽቱ እዩ ኣብ ንኣሽቱ ደቅናስ ፅቡቅ መፃኢ ክህልዎም መታን ማለት ካብ ዓበይቲ ሳብ ንኣሽቱ ኣተውኪረ እየ ከማን ሞር ግዜ ከጥፍእ ዝደሊ ንምባል እየ ታንኪ መሓሪት on which website can we search out when the new report comes out or out literally I just news يزكاتل at CNBC لكم زكاتل يوتيوبرات يوتيوب سالو أبعد CNBC علىكم زوج حقن of course member أنتكم كسبسكرايب تجيركا كتكاتلو تقولوا تاتلو مالتي أبعد بلومبرج مالتي قالوا نحن قلتيفنا هنروح بزين خل حضرتها نسوم نروح بيمتم عبيت مهنياتو أو 100 نورحي قلخوف اليوم قلتيفهم متنيوس كماتهم بدحري أمشون أبانا كاسيلي مس of course أبع ياهو فاينانس أبزي بلومبرج نبلوز لنا أب CNBC بحث الشارتنا جوجل سيرش تجيرنا بزحكم مثلا يخلي تانكي ديف زي هاي مادة هذا نوع ترداتنا خمية مثلا أبي يوغندا كوينا كجمر دليت سو انت عينت بروكر الله بس سيرش تقبر لي بليز بعضكم سيرش تقبروا حوات قليل يا بتاع جوجل كيتكم it's very simple ምክንያቱ ኣነ ጌጋ ሓበሬታ ክህበኩም ወላ ተኽእሎታት ኣሎ ኣነ ሕጂ ሬስፖንሲቢሊቲ ሓላፍነት ዘይኮን ክወስድ ኣይደልን እየ ብንእሽተይ ማለት እዩ ኣብዚኣ ግን ኩሉ ግዜ ከም ዝብለኩም ቤስት ብሮከርስ in Uganda እንተልካ it's very simple ከመጻልካ እዩ ቤስት ኣብዘሎ ቤስት ብሮከርስ in Uganda ስቶክ ኩለ ብሮከር ትኮይኑ ኤኒዌይ ናይ ካልእ ክኸውን ይኽእል ወላ ናይ ፎሬክስ ወይ ነገለ ስቶክ ብሮከርስ እንተልካ ግን IC ማርኬትስ ኣሎ እዚ ኦፕቲማል ኣፓላ ገለ ዝብላሉ ኦፍ ኮርስ ናይ እዚኦም ብሮከር ቹዝ ክትከይድ ትኽእል ኢኻ ንኩልኩም ማለት እዩ ኦኬ ናይ ፎሬክስ እዚኦም ኩለና ይጥቀመለኒ ኣነ ኢንተራክቲቭ ብሮከር يعني ኢንተርናሽናል ዝፈልጥ ናይ ኩሉ ብዓዲ ብውልጥ ዘይኮነ ኢንተርናሽናል ትሰርሕ active broker እዚኣ
إذا أبزلهاتكم interactive broker تبل international تسرح نات على سرت يركم بعضهم كتوافروا تقول إخوة مالتي international يعني أساس كله هذا أفريقيا سريحة بعد سعود العرب سريحة كله كتسرح لكم تخليه أوكي like نقبر له أوكي thank you هبتم هونا thank you keep up the good work Fidel love your presentation thank you so much okay wonderful مالت بلاك أولا ناي الميت كاني قصالي سلا زكتاتل الله زي أد دي تبلا يخا برين ناي تشاينا تكالت أبزمس وان كعبيا يخلين تبلن بعلمن يهلوا أنا حنتي تكال ممرز كول كا ناي تشاينا ما سننا أشتو زي كونا ستين دحن زفلت علي بابا يا great potential اللوا تناتا fundamental كريو خلوه مالتي تناتا fundamental كتريو خلوها كندي كاشالوم كندي أتاو يمسو كندي stocks buy back يقول كندي جزء كندي outstanding shares يقولوا مالتي سلازي علي بابا مبولكو just depends on China is more cost نبى حفشاتي economy مالتي بربع JD زبالة اللوا بزح كلي اوكي زي عمل لك مثلني هاي ليفربول ارسنال كير كان زي خلق علي ارسنال ولا ليفربول سلا زله خابت ختمه اوكي جلوبال روبوتكس ارتفيشال انتليجنس كميتري او قلبلنا صبو مس اي اي استتحاز ابز غزي زي everything is on boom of course one day كقارص خيلي somehow كملس يزبل امنت علني 10% 10% كملس تقولات አሎ but you never know ግን ካብ ንኽምለስ ግን ንኽኸይድ ዘሎ ተኽእሎታት ብጣዕሚ ዓቢ ስለዚ ሪስክስ በቃ ሪስክ ኤንድ ሪዋርድ እንዲ ዝወስዶ ዘለኻ ሪስክስ ምስቲ ዘለዎ ውፅኢት እቲ ውፅኢቱ ዝበዝሕ ኮይኑ ይስማዓኒ especially in a long term ወይ ከዓ ንነዊሕ ግዜ ክትሪኦ ከለኻ ካብቲ ሪስክ ዘለዎስ እቲ ውፅኢት ዘለዎ ወይ ከዓ መኽሰብ ዘለዎ 80 ን10 በሎ ድሓን 10% ክኸስር ተኽእሎታት ክህሉ ከሎ 80% ከዓ مخسب على وصل دي you will take it 80 10 لا توصله مالتي ابترين تو انتو بايس انت اوافير كان بعد صبو بروفيت انت غيرنا كتوص ادخله نبل صبو بروفيت انت غيركا كتوص ادخله ولك او ستوك هو كتوص ادخليها ولا بحفشاتي باي ولا كتشوط ادخليها بمولو سلازي كلتين مرجع لك يس كتوص ادخليها اني تايم كتشوط لك زخون ستوك اب 0 ساعات كتشوط ادخليها ماركت علاقه خفت كله مالتي حدي سنبتي بزوي like جبروا أحوات كتمهارو تدري of course contact over me واجس تمهار كي صبوا no بتعمل صبوا الله فجأة حونا أب ساعات كاتمس بناس أتقولين سكور كم زي خستاي قبل كي زي بس حق زي ناس أزباي إلا نندي جزيهم تخاف لهم ولا حجي بحافظ شاقين تكفل كلها نشتي حلاف إن توصل حوالاتنا جزيه لا حبرت أنا أقدر نزل يغني لنا thank you how about mutual equity funds yeah you can invest in equity funds كبر حاو mutual funds هذه خذ لها probably عب أمريكا خذ لها مالتي yeah I prefer بعد خاص stocks مسرح لي مرتين قلمي يتعود كفال كاجن yes عب equity funds عب index funds عب ETF مو فار صبوا حسابي تريدينج تو 1 تو انا بوزح تتقيم لكم يا ساي حيلكم لهم بز اوريدي ثانكي احوات كنت صحف لي تقول لكم يحتيم كنت مهارة لي يا تريدينج تو 1 تو يتقام له ابز غزيزي فانغارد تتقيم فيداليتي تتقيم يا تنقندي زتقملن مالتي الله بزح بروكريز ግን انا بانجلاند يزلو خابي كم زلها خوسنا خدي سلام داني ويلكم اوكي حطوا تحت هلوكم هوني كرات حوات حطوا تعليقكم تحفظوا تقوليهم only stocks حوات كله خلينا نوصل كل زمهور حوات على لون ديما ناتكم مهار صبوينا فوركس زمهور اي هلو خوني ام كله بحانساب سايد جبرو ناي كريبتو اي ثينك سامل لوكم ناي فوركس بزح يفلتني زمهور تبي انس دريت كمان اي محلو ناي فوركس كمهر تريدين مالتي نيو ها اوف كورس بابا علي بابا ترايت او على جي ديمبر نيو عمد كمي يخيد يكون ناي تشاينا خمي يخيد الكام حتى يبلص
I think ብጣዕሚ ወሪዱ ስለ ዘሎ is good opportunity ናይ ቻይና ወላ ድሓን ምለስ መስል ኣሎ ብሓፈሻ እቲ EV ወይ ከዓ electric vehicle ዝበሃል እዩ እቲ ናቱ ብጣዕሚ ተሃሲ ዘሎ ኣብዚ ግዜ እዚ yes which one do you recommend Webull Squad Robinhood to be honest أنا ኣብዚ እንደ ዝቕመጥ of course ኩለን ፅቡቃት እየን ዝጠቐስካየን I think ዝበዝሑ Robinhood ጥቆሙ እዮም I like Webull እቲ ከም ዝትርእየኒ ኣነ ንባዕለይ ፕራይስ ይጥቀመላ ስለ ዘለኹ ንመርኣይ ነቲ ቻርት ገለ ማለት እዩ Robinhood ኣይተጠቀምኩለን ኣለኹ ስለዚ ከምዚ ሙሉእ በሙሉእ ክዛረብ ዘይከኣልኩ ግን ኩለን ያ ፅቡቅ እየን M1 ፋይናንስ ኣለካ ምስኡ ስለዚ ዝበዝሐ ሰብ Webull እዚኣ Schwab Robinhood ጥቀሚ ፕላስ M1 ፋይናንስ ሓዊስካ ማለት እዩ so Nvidia ትጎድል ዶ ይመስለካ one day ክትጎድል ትኽእል ክትወስኽ ትኽእል it's extremely difficult guys you know it is ዝበርትዐ ዝኸፍአ ወይ ክትፈልጦ ኣዝዩ ኣሸጋሪ ዝኾነ ኦኬ Nvidia ንኣብነት ዝመጽእ ዘሎ ሰሙን 5 መዓልቲ ኣለና ኣብ 5 መዓልቲ Nvidia ክትውስኽ እያ እንተይለካ ጋምብል ጥራይ ዝገብር ዘሎ ኦኬ ጋምብል እዚ ብህይወቱ ልክ ከምዚ ካርታ ቀይሕ ድዩ ጻዕዳ ድዩ ዝመጽእ ዘሎ ቀይሕ ድዩ ጻዕዳ ክትብል ከለኻ ልክዕ ከምኡ ኾን ኣሎ ማለት እዩ ክትፈልጦ ኣይትኽእልን in a long term ግን ርግፀኛ ክትውስኽ እያ ንነዊሕ መዓስ ዓመት ድነዊሕ ክልተ ዓመት ብዘይገድስ ግን ያ ክትጎድል ተኽእሎታት ኣለዎ ንሓፂር ግዜ in a long term ግን it should fly ክትነፍር ትኽእል እያ ምስ ዘላቶ ማለት እዩ ኣብ ጀርመን እንታይ ዓይነት ብሮከር ማርፂ ይኸውን ተመራፂ ይኸውን scalable capital ኣለኩም scalable capital ኣለኩም ጀርመን ዘለኹም ግን ትሬዲንግ ትዋንቱ ገለ ወላ ክትጥቀሙ ትኽእሉ ኢኹም ትምህርቲ ክትህቡ ዲኹም ያ ንህቢና ሰሚዕካኒ ትኾንካ ሕጂ ቅድም ኣቢለ ቢለኩም ፀኒሕ ሕዚ ቴሌፎነይ ስክሪንሾት ክትወስዶ ትኽእል ኢኻ እቲ ቴሌፎን ቁፅሪ ኣለኩም ኣብዚ 0044 ገለ ዝብል ብዋትሳፕ ማለት እዩ ዋትሳፕ ጥራይ ዝጥቀም ብዋትሳፕ ክትፅሕፍለይ ትኽእሉ ኢኹም እቲ ፕራይስ ኣብ ዘለኩም ክሳብ ዕለት ሓደ ዝመፅእ ዘሎ ሓሙስ ክጅምር እየን ትምህርትኻ ያ scalable capital can talk about option trading ኣብቲ ናይ ኮርስ ክነግረኩም እምበር ኣብዚ ያ option trading ኣይገብርኒ ኣነ ባዕለይ ኣብዚ ግዜ እዚ ኣብቲ ናይ ኮርስ ግን ክንምልኦ ኢና እቲ ዓመት ሙሉእ ንኸዶ ኮርስ ማለት እዩ እሺ ካልእ ሕቶ እንተሃልየኩም ኣሕዋት ካልእ BTC ዘይጠቐስናያ ተሪፍና ኣለና ክሳብ ሕጂ ቢትኮይን 64 ኣሎ ብዚ ዕግርግር ኣሎ እቲ ከምዚ ትሪእዎ ዘለኹም let's see Bitcoin 31 day ዝሓለፈ 38 ኣብዚ ከባቢ ሱሳ ወሪዱ ነይሩ ከምዚ ትሪእዎ ዘለኹም ሱሳ 62 ገለ ብላ ኣሎ ሱሳ ወሪዱ ነይሩ ተመሊሱ 66 ገለ ኸይዱ ሕጂ ከዓ 63 ኣሎ 2% ገለ ወፂኡ ኣሎ እንታይ ክብለኩም ደልየ ብዚ actually ማይክሮ ስትራቴጂ ኸ ማይክሮ ስትራቴጂ ከዓ ካብ 1700 ዋጋ ናብ 1500 ወሪዱ ግን 1400 ገለን ከዓ ወሪዱ ነይሩ ሕጂ ላዕልን ታሕትን ዝብ ዘሎ is extremely volatile ريو معركة ميتة سويل على شحن 800 وريدوس شحن 300 تمليسو حجي خا شحن 500 على حجي 5 بيتكوين زخيد تكال مالتي بيتكوين كوس كله زخات صلوا يقبروا لي زي RSI زوزلها of course it's just kind of average allo oversold يكون overbought هيكونن او كنت تطويل نيرو probably وسخ خوني كم زبلكم جامبل داخون نمبر بيتكوين توسخ وسخي سوني سولس مالتي نحن خنتنقل لنا حجه تاي ابزينا بعل ان فيز حنت خاطين بلص اتكايلكم ير and I still believe in it ابنا solar energy مالتي زي انق بي interest rate ስለዚ ጽለዋ ከምዚ ያ بي interest rate ጽለዋ ስለዝኾነ ቲ interest rate ቲ ኢኮኖሚ በሓፈሻ ቁርባ ይተማምነ ካኒ ኣብዚ ግዜ እዚ ቁርብ ናይ ፖለቲክስ ዝተሓወሰት ግዜ መርጫ ስለዝኾነ
امبر ابزي انقاقلنا كبس لونج تيرم صبغي for 1 year كريو خلخ جن نسا لعل تسلا حويس كمالتي قرب شجر كبل خدي كاب 300 ناب وريد زولا تسلا ريو خبز ابو مياتا مليس ريو كاب ريزيستنس كاب 160 مالتي interesting yeah so ابو كم قرب تنقكم بلالنا انت لكم كال حتى حوات برهين حونا زقولنا زبلكوها ناي بينا سلطنا تقبرلا صبو نيرو كلم حجي ناي ستوك وسيدا نيرا ناي قولعو كقبرقن قرب كبديلني اب كانادا يزقمت نانو ناي بين بولك اكوا كمهر قزيه بلين اندي بولكي يا بولك كمهر ايكالني to be honest ناي كندا ناي كندا يفلطاني حق ناي قولعو خا ستيل حافش شاوس اللي اخبر كمبر تي زباله سوش تاتيخا قرب كمخر كشجرني خالي ابو ابال كسب زخونك جن ابو بزحت كاب كندا سلازلونا تمهارو مسኦም حسابات كنوهاب نخالينا ابتنا جروب مساتنا مالتي انا حجي ابي انجلاند سلازلوخونه بفلاي ناي قلعنا نات حجي زلو اكستريملي ديفيكالت قرب شجر يبلي كل حقتات كفلتها اوف كورس غزي مولو do you think about forex what do you think of the safest investment between stocks mutual funds ETF yeah mutual funds and ETF are similar anyway ተመሳሳለ እንዲ ስለዚህ safest ንስዩ it's always risk and reward okay ዝታሓተ ውፅኢት በቃ ዝታሓተ ሪስክ ኣለዎ ማለት እዩ ብክልቲኡ ወገን ዝታሓተ ንኣብነት ክበኩም ፀኒሐ ስፓይ ክንደይ ወሲያ ከብለኩም ፀኒሐ ቀድማ ኣቢለ እስከ ክሪኤልኩም SPY actually ፅቡቅ ትሕቲ ኣብ ከለኹ ንእሽተይ ኮምፔር ክገብረልኩም Chrome okay SPY stock حجي SPY ማለት VAO ማለት እዩ Spider S&P 500 VAO በልዎ ዝተፈላለዩ ክኾኑ ይኽእል where am I this one okay ኣብዝለኩም እዚ SPY ሕጂ S&P 500 ይኹም ትሪእዎ ዘለኹም ETF ከዋፍሩ ዝኽእሉ ኣብ ኣሜሪካ ኣብ year to date ኣብዛ ዓመት እዚኣ ክንደይ ከሲቡሎ ርአዩ 10% ካብ ዕለት ሓደ ክሳብ ሕጂ ማለት እዩ ስለዚ እንታይ ዘርእየካ ዘሎ እዚ ብዙሕ መክሰብ የብሉን ብዙሕ ክሳራ የብሉን ብፍላይ ብዙሕ ዝበለ ገንዘብ ተሃሊካ ገለ ክፋል ገንዘብካ ተዋፈርካዮ ፅቡቅ እዩ ንምባሊ ግን ሴፊ ኦኬ ሴፍ ሴፍቲ ናትካ ኦልሬዲ mutual fund ETF ተመሳሳሊ anyway ፀገም የለናቱ ከም ዝበልኩ ተስላ year to date يخلص ፀኒሐ መስለኒ 31% ጎዲዳ ኣላ ሪስክ ማለት እዩ NVIDIA 95 ወሲኻ ኣላ extremely risk ማለት እዩ ሪስክ ሎ እቲ ሃይ ሪዋርድ ሃይ ሪስክ ሃይ ሪዋርድ ማለት እዩ ስለዚ ትወስዶ ዘለካ ሪስክ ዓቢ ፅልዋ ኣለዎ ንምባል ኢለ ስለዚ እያ ከም ኣትመስልዎ እቲ ሴፈስት ዝበሃል ንሱ ይኸውን ኣሎ ማለት እዩ ኦኬ ጎንቦላ ምስከድኩም ኢተሮ ኣብ ካምፓላ ምስከድና ክሰርሓልና ይኽእል ዶ በርሂን ያ probably ሰርሓልኩም ምኸውን ግን ቅድሚ ሕጂ ኣይሰርሕን እዩ ዝበሉ ነይሮም ካልእ ናይ ትሬዲንግ ትዋንቱ ሶ ካነ ኣነ ስለዚ ኮድ ክፈልጦ ይክእልኒ ያ VPN ገለ ተጠቂምካ ግን ሰርሓልካ ኸውን VPN ብምጥቃም ማለት እዩ what do you think Tesla is not affected with the last week report as we saw most of them increased or made some changes yeah Tesla is yeah بتميتين سبعة نيرات خباب الله كم نري أزلنا بزمالتي ስለዚ ወል ሓንቲ ለውጥ ይምፃና ኣሎ what do I think long term in terms of long term ተዝኾን ነይሩ give it 3 years 4 years it should doing like amazing ዝኾነ ክስታይ ውፅኢት ክህልዋ ተኽእሎታት ኣለዎ high risk high reward ማለት እዩ ኣነ ከምኡ ዝብል እምነት ኣለኒ of course ምኽሪ ዘይኮነ ንሎንግ ተርም ምክንያቱ ምስ ናይ ሮቦቲክስ ምስ ናይ AI ዝተሓሓዘ ሓንቲ ካብተን ጀመርቲ ናቱ እያ ባዕላ ምስ ናይ AI ማለት እዩ just ደቂሶም ኣለዉ ዳን ንእሽተይ እምበር ምስ ናይ ኤላን ማስክ ዘምፅኦ ዘሎ ስለዚ uncertainty በቃ
رقصنيا خوينا سلازين لنا حجي نابنت إيلان ماسك خقول قولتات هالو كم سي خورد مالتي إيلان ماسك توريد خميس بلس إيه أخمسي أمنتها توكيري خسرح حجي بوزح هالو uncertainty نبلو ويكا رقصنيا زي كون مالتي سلازي رقصنيا تزي كون كاس نابنت S&P 500 انت خقبري نابنت كم زي كارتا أبنتي نيرنا رقصنيا سلازي كون كا هتفرح كأيالي خمس تصلم ويكوصري خمزي أخمس قليلك رقصنيا يتقوني خا ስለዚህ ናይ ተስላ ከዓ ርግፀኛ ክኾን ኣይክእልን ንግዚኡ ምፍላጥ እዚ ናይ ኢንተረስት ሬት it should be ኣብ ውሽጢ ሓደ ዓመት ብዙሕ ውፅኢት ከምቲ ፅብየ ዝነበርኩ ኣይከውንኒ ነዊሕ ግዜ ምስ ፅብየ ግን ያ ፅቡቕ ውፅኢት ከተምፅእ ትኽእል እያ ሕጂ ግን በቃ ፖዚቲቭ ዝኾነ ኒውስ ኣይመፅን ኣሎ ክሳብ ሕጂ ወይ ከዓ ፅቡቕ ኔጌቲቭ ጥራይ ነይሩ ክሳብ ሕጂ ዝበዝሐ ግን እቲ ዝተሓተ ፕራይስ በፂሓላ ዝብል ግምት ዝገብሩ ኣለዉ ካብዚ ንታሕቲስ ክትወርድ ኣይትኽእልን እያ ዝብሉ ብዙሓት ኣለዉ ግን ከምኡ ከዓ ንብል ነርና 175 I think ናተይ 175 ዝበልጥ ታሕተ ክትወርድ እያ ዝብል ግምት ነርኒ ቅድሚኡ ማለት እዩ ኦኬ ካልእ ሕቶ እንተሃሊኩም ኣሕዋት እንተዘይኮይኑ ክልተ ሰለስተ ሕቶታት ምኽፅብየኩም انت زي كوينو حدش تمرت ختم مهارة مسترلي كم تزبلكو نحد عملت زخي تمرتي حدا كورس كان ويحة وسدني والحق التور عندي كنت برتعنا بلا ويكا والكاوي حاجزاتنا توهذا نوحز بلا جزيك خيد يخلي نا AI أبز لكم C3 سران شو عتن وريدو كل اللي بلالو لا سكاب سران حموشتن كسب سالسان حموشتن يعني 6 أرسي في اللي زلون هاي 3% في اللي زخود اللي مالتي ناي مارا انترينيو ماراثون يا ريو فولاتايل ابزري لعلم تحتن 34 هاي بزي حلو زنبره نوع 10 شوعات تمليسو حجه كباب اسرا يخونالو سلازي زي هاي ريسك زبحال زي بعد ما راح توصل كلها مور تريدرز ويكا دي تريدين زي تقوم سبات كوافرلو ويكا انفست زغبرلو مالتي What do you think about forex trading then? I would say أنا حجي trader أيكون بوزح جزء خابو قصة فولكا أنا I don't want to spend my time ولا news ده أنا ستوكي كاتاتر ولا قليل بلنبر فوركس بقى مسؤول تكون على كعسرنا 4 ساعات هتنزل لحتى تين آخر زونا تايمين مالتي بحافظ شاقني I'm not a big fan أنا بعليش trader أجبرني فوركس I should say كمزي تريد مقبار نحصرس بزح دغافي يكونكن I like long term ويكا نوح زبل غزي مصباي يمرص بفلام حبرت الناس بزح زخيدا يكون ناي رايتك برهيم رايتك اكم معري مس بعل ماري انسخه رايت زي انا امنلني حجي I think negative كخلي انزل بالقمه على 10 شو انت بتحني راد حتى الجزيره وانا 10 توريده ناي كندي في الليزي extremely cover بع 5% مالتي كم كله ግን ካብ 8 أنا وبزيحة خا ስለዚህ هاي ريسك ريت ካብ 8 قرشس لعلى 100% وصيحة نيرة تمليسة حجة 150% كنيسة ስለዚህ بتاع مستاق خونه خلي اوكي please AMD yes صبوكت كي تقلع AMD كبرحو AMD على نابزين AMD I think did well أبزلكم watch list يرين صنعكم watch list تقدرون تقولوا watch list لازم قبل كلن على أن يوافر مالت هاي كلن أنت هيدا of course market حجي درجة كم ورز بيتكوين تكمل حجي بيتكوين تعمل تورد أنت هاليا بحافظ تي الناس داك ويناي تكنولوجي مسوي وردي درجة correlated عينتي لذي الصحة كسيل إذا ورد بيتكوين 10% كالتفات وردا تي الناس داك هنا تكنولوجي بدحري يصعب زعينته مالتي زبزح جزية نوع كل جزية بحافظ شغل كم زي مثل سلازنا بAMD سلاز حاطط كان نادي شير جيرلكا نزي أنا يمكن ريديت أوف كورس مال سلاز أطوت على IPOs كم يكم تسرح إلى ريا تري والله شو 1% داون كوين الله تماركت كفت كابتل تمالي أتي على IPO بيتكوين أبزله أوف كورس ناي year to date انتريني 53% وصي كله 53 انفيديا كم كابو زعبيه 9 حدا كابو زجمر ولا هم مالتي كوين يا كل تبلاله لك مسؤول مالتي actually let me show you MicroStrategy رأيوه MicroStrategy كنده وسيل اللبزي يدقوكم له 120% وسيخو
زي أبلع لكم صحف تكيح زلو MSTR زبل بيتكوين حيز زلو مالتي نصوص أبزع عمت 119% وسيخو بيتكوين جن أبزع عمت رأيوه 55 دبل ناتو مالتي أبوش حد عم تزرع نيرة بيتكوين 230 كوس كله مايكرو استراتيجي خاريو 440 ب4 عصف مالتي انت ياخذ دلي بيتكوين ب 10% تقنس نيرة ب 10% 30% مقنسه مالتي زي هاي ريسك هاي ريوارد زبال حجي زي بعد البيتكوين تمساسل توافر تقل مالتي where is AMD بزلا أنا 160 يخوافر لا دلي نيرة تقند مالتي 160 موراد أبياتني long term صبو بتعمل صبو I think كتب بس حنيرة واي كي بوافر كل خيرات نبل نيرة still جن بزلوكم كتب 10 بس حنيرة كابو تمليسها وريد على شو 10% داون كوين أبزح مش معتي ننوح جزء أنت حسب تلكان لك مثل سيمي كوندكتورز مثل AI زعبه of course NVIDIA سو حاول يفوزلو جن كله يتخذيها AMD سلازي تقلب ببزح سلازلو زي أول should be fine صبو كتمسك تخليها أرم كتقول لي زبلني of course قولي لي خبز زبالكوا كنتي فرح كوي كونن ستيل كشوط أو تخلطات الله كتقول لي تخلطات الله زعمت سبز حقوست جن زي متى ويكا فيسبوك so yeah رايوت AMD 170 قالنا لا ستيل كتور تخلطات الله ولا توسخت قليا لونج تيرم جن يشد لونج تيرم يبقى زبالت عن خزارب كله لونج تيرم صبو خيدي مالتي إنه نحمل شهور نشد شهور حتى كمان يكون okay what about Alphavin? Alphavin, I am not sure. I don't know. Research قبل كان لهم. Palantir is good yeah. Long term is good. Short term كتملس absolutely كتملس تخليها. أكثر شيء أنت عسرت تشعت كبابي anytime كتملس تخليها. Long term good نوح جزية. Yes, I think it's one of the best stocks to invest in. High risk, high reward مالتي بتعني risky جد. High reward كتبقى تقول هذا اللي هو مس AI استتحى هذا أقول لكم. اسمها artificial intelligence استتحى هذا مالتي. So yeah, it's good opportunities and I'm more data أحوات أبتزلوا سمون تمرتي زمهار زلوا سكرين شوت كتوصلوا تقولي أخو ما بزلوكم لايف بزوم زمهارو تمرت مالتي كسب على حدا زم زجوب انت عليهم $280 نحدا كورس درجان حدا عمتي زخون زلوا yeah أبز لايف كهبيه of course أب كل تسمون كم زلوا يكونن 3 4 نسمون زي كونه حنت كذي بكل تسمون إن دبلكو كمزيات يوم بول كتمهارجن of course أبسموناوي كهلونا ስለዚህ ክትምዝገቡ ትደልዩ ተሃሊኹም ኣብዚ ቴሌፎን ገዲፈልኩም ኣለኹ ስክሪንሾት ውሰዱ እሞ ኮንታክት ክትገብሩኒ ትኽእሉ ኢኹም ክትምዝገቡ ትኽእሉ ኢኹም ክሳብ ሕጂ ምሳይ ብምፅናሕኩም ልቢ እናመስገንኩ ሰሰናይ ብሩኽ ምሸት ብሩኽ ቀትሪ